ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣወሃሃዲ ድምጺ ዮናስ መኮነን። ኣቕረብቲ ኤሪ ዛራ ኢንተርቴይንመንት። ኣቡነ ፊልጶስ ኣቦይ ወዲ ረዛን ዓርከይ፣ እዞም ኩሎም ነዘን ንስኻ ከይፈረምካ ዝዓቖርካሎም እሞ ብጀዲደን ዝረኸብወን ኣወዳትሲ ንኣኻ ማራ ክምርቑኻን ከመስግኑኻን እኮ እዩ ዝግብኦም። ድንጉል ጓል ንፍቕሪ እናለመነቶ ዝኣቢ ወዲ እኮ ብዘይካኻ ዋላ ሓደ የለን ወዲ ረዛን ዓርከይ። ህዋእ፣ ንምዃኑኸ ወዲ ተባዕታይ ዲኻ? ኣነስ ሓንሳብ ሓንሳብ እኮ ገለ ከይትኸውን እጠራጠር እኮ እየ እታ ወዲ ረዛን ዓርከይ። በሎ ኩራራ። እንታይ ማለትካ ኢኻ ገለ ከይትኸውን? ባእ፣ ገለ ደኣ ኣለካ ምሽ? እዞም ኣዋልድ ዘይብርሆም ሰባት እሞ እንታይ እዮም ዝበሃሉ? ባእ፣ ኣታ እንታይ ኢኻ ትብል ዘለኻ እታ? እውይ፣ ባእ። ኣታ ወዲ ረዛን ዓርከይ እሞ እንታይ ደኣ ክብለካ እየ ኣኸ? ገሪሙኒ እንድዩ። ወይ ከኣ ረዘነት ቃላት ገለ ገይራትልካ ኣላ ማለት እዩ። በሎ ኩራራ ርእሱ ንየማነ ጸጋም እናነቕነቐ። እምቧእ። እንታይ ክትገብረለይ ኣታ? ሓተተ ወዲ ረዛን ስንብድ ኢሉ። ባእ፣ እንድዒ፣ ካብ ዓዲ ኣምሓራ ገለ መስተፋቕር ኣምጺኣ ብኡ ኣሲራትካ ከይትህሉ። እምቧእ፣ ኣታ ከመይ ኢኻ እታ ስኻ? ቅድሚ ናብ ኣዲስ ኣበባ ምኻዳ እኮ እየ ኣፍቂረያ መስለኒ። ባእ፣ ኣታ ወላ ቅድሚ ምኻዳ ካብኡ ኣቐዲማ ጠሊባ ኣምጺኣቶ ትኸውን እያ ኸ? እዚ ጥንቆላን ስራይን እኮ ካብኡ እዩ መጺእና። በሎ ኩራራ ዕትብ ኢሉ። ኣታ ኩራራ ዓርከይ፣ ዜርካ ዜርካ እምበኣር ከምዞም ፋራታትን የዋሃትን ኣብ ጠንቆልትን ሰረይትን ክትኣምን ጀሚርካ። ልብ ወለድ ዛንታ ወዲ ረዛን መበል 153 ክፋል። እምባዕ፣ እሞ እንታይ ደኣ ክብል እየ እታ ወዲ ረዛን ዓርከይ? ልኡል ወጃሂር ዝኾነ ሓራሙ እኮ ኢኻ ዓይንኻ እናረኣኻ ንበላዕቲ ሂብካየን። ንገሊአን ከኣ ምስ ካልእ ምምርዓው ኣቢኻየን። ሕስብ ተበልክዎ እኮ ማራ እዩ ዝገርመኒ ዘሎ። እዚ ኩሉ ሽሻይ ገዲፍካስ ምኒዋለ ክትሰርሕ ኢኻ? እዋይ፣ መርገም እኮ እዩ እዚ። ብምባል ኣንጸርጸረ ኩራራ። ዋእ፣ ኩራራ፣ እዚ ፍቕርን እምነትን ዝብሎ ነገር ኣይርዳእካን ምሽ? ጭው ዝበልካ መሃይም ፍቕሪ እኮ ኢኻ። በሎ ወዲ ረዛን እናሰሓቐ። ህዋእ፣ መን እዩ መሃይም ፍቕሪ እታ? ኣነ ዶ ንስኻ? ሓተተ ኩራራ ተገሪሙ። እምባእ፣ ንስኻ እምበር ኣነ ደኣ። ንዓባ ግደፋ እታ ወዲ ረዛን ዓርከይ። እቲ ናታስ ንሓማት ኣይትግበሮ። ኣነ ድየ ነዘን ኩለን ዘፍቅራን ኣዋልድ ምርዳእ ዝኣብየን ዘለኹ? ደጊሙ ሓተተ ኩራራ ብምግራም ዓይኒ ዓይኒ ወዲ ረዛን እናጠመተ። ህዋእ፣ ፍቕሪ ብኸመይ ዲኻ ትርድኦ ኩራራ ዓርከይ? ወይ ይርዳእካ ኣሎ ድዩ እንታይ ትብለኒ ከም ዘለኻ? ፈሓሊ ማለት ዘማዊ ኩን እኮ ኢኻ ትብለኒ ዘለኻ። እስከ ንገረኒ ፍቕሪ እንታይ ንዓኻ? ባእ፣ ኣታ ፍቕሪ ደኣ እሞ እንታይ ሕቶ ምርዳእን ኣድልይዎ እዩ? ርዱእ እንድዩ ያኸ? በለ ኩራራ ኢዱ ንላዕሊ ጸጋ ኣቢሉ። እምቧእ፣ እንታይ እዩ ርዱእ ማለትካ? እስከ ብሕጽር ዝበለ ግለጸለይ። ንፍቕሪ ብኸመይ ኢኻ ትርድኦ እብለካ ኣለኹ። ባእ፣ ኣታ እንታይ እሞ ክብለካ እየ? ፍቕሪ ደኣ ንዝኾነት ፍቕርኻ ደልያ ዝሓተተትካ ሕርማ ሓሳባ ከይቀየረት ከላ ጠዋሊ ኮይስ ኢልካ ተኸይፍካ ከተኸይፋ ከለኻ እዩ ፍቕሪ ዝበሃል። ሕርማ ሓቲታቶ ዝኣቢ ወዲ እኮ ናይ ጸጋም ዝኾነ ወዲ ጥራይ እዩ። በሎ። ዋእ፣ እንታይ ናይ ጸጋም ከ? ባእ፣ ናይ ጸጋም ደኣ ጠፊእካ ዶ? ምሽ ኣለዉኻ እዞም ኣወዳት ከለዉ ኣዋልድ ዘይብርሆም፣ ከም ጓል ኣንስተይቲ ምስ ወዲ ተባዕታይ ኮሸምሸም ዝብሉ ሰባት። እምቧእ፣ በል ስቕ በል ሰብ ከይሰምዓካ። በዚ ምኽንያት እዚ እምበኣር እየ ኣነ እውን መሃይም ፍቕሪ ኢኻ ዝበልኩኻ ኩራራ ዓርከይ። እቲ ዝጠቐስካዮ ናይ ግብረ ሶዶም ገዲፍካ፣ እዚ ትብሎ ዘለኻ ምስ ዝተፈላለያ ኣዋልድ ምርኻብ ግን ፍቕሪ ዘይኮነስ ሽርሙጥና እዩ ዝበሃል። ካብዚ ኩሉ ትምህርቲ ናይ ኣብዛ ደቂቕ እዚኣስ ዋላ ሓንቲ ኣይሓዝካን ማለት ድዩ? ሓተቶ ወዲ ረዛን ተገሪሙ። እንታይ ኮይነ ዘይሕዝ? ዘየፍቀረትኩም ጓል ኣይተፍቅሩ ይበለን ዶክተር ቃስም። ንሱ ዝበለ ንተፍቅረኩም እምበር ንዘየፍቀርኩማ ጓል ኣንስተይቲ ኣይትመርዓዉ እዩ ዝበለ። በሎ ኩራራ ዕትብ ኢሉ። ኦ ጽቡቕ ኣለኻ። ንዘፍቀረትኩም ጓል ኣይተፍቅሩ ኣይበለን ኣብዛ ደቂቕ እዚኣ። ፍቕሪ ማለት ግን ኢሉና ንሱ ንኣፍቃሪትካ እሙን፣ ሓላይ፣ ኣኽባሪ፣ ልዕሊ ነብስኻ ኣፍቃሪ፣ ንቓላታ ሰማዒ፣ ገናሒ ዘይኮንካስ መኻሪ፣ ደሃሊ ዘይኮንካስ መሃሪ ወዘተ ምዃን ኢሉና ነይሩ። ነዚ ትኣምነሉ ዲኻ ዋላስ ኣይትኣምነሉን ኢኻ? ከምኡ እውን ሓቀኛ ፍቕሪ ብኽምስታ ይጅምር፣ ብስዕመት ይዓቢ፣ ብርክብ ከኣ ይፈሪ። ስለዚ ኩራራ ዓርከይ ፍቕሪ ማለት ከምቲ መጽሓፍ ቅዱስ እውን ዝብሎ ሓደ ምስ ሓንቲ ምጽናዕ ማለት እዩ። በዚ ምኽንያት ከኣ ኣነ መሃይም ፍቕሪ ዘይኮንኩስ እሙን ፍቕሪ እየ ዝበሃል። በሎ። ባእ ክላእ ወዲ ረዛን ዓርከይ ሳክት ኢኻ ትዛረብ ዘለኻ ያኸ? ካብ ሓራሙ ተሓሪምካ ዝርከብ ጽድቂ ንዓይ ይትረፈኒ ያኽ። እዚ ነቶም ኣብ ገዳምን ኣብ በዓትታትን ዝነብሩ ፈለስትን ባሕታውያንን ንግደፈሎም። ከምቲ ሃዋርያ ጳውሎስ ኢልዎ ዝበሃል ከኣ ስጋን መንፈስን ብሓደ ስለ ዘይከዱ፣ ክትጸድቕ እንተ ደኣ ደሊኻ ወዲ ረዛን ዓርከይ፣ ነዘን ኩለን ዘፍቅራኻ ኣዋልድ ጥራይ ዘይኮነስ፣ ንረዘነት እውን ገዲፍካ ኪድ ናብ ገዳምካ። ምስ ዶክተር ቃስም ከኣ ኣብዛ ናይ ፍቕሪ ጉዳይ ኣይሰማማዕን እየ ኣነ። ምኽንያቱ ንሱ ንባዕሉ ቁርኣን ኣርባዕተ ኣንስቲ ከእቱ ይፍቐደለይ ኢሉ ክልተ ኣንስቲ ነይረንኦ ምሽ? ከመይ ገይሩ ዳ ሕጂ ፖሊጂኒ ይፍቀድኒ ይብለና ኣሎ? በሎ ኩራራ ዕትብ ኢሉ። ፖሊጂኒ ኣብ ሓደ እዋን ካብ ሓንቲ ሰበይቲ ንላዕሊ ዘፍቅድ ናይ መውስቦ ኩነት ማለት እዩ። ኣታ ኩራራ ነብሲ፣ ኣርእስትና እኮ ብዛዕባ ፍቕሪ እምበር ብዛዕባ ጽድቂ ኣይነበረን። ዋ፣ ናበይ ናበይ ኢኻ ትብሎ ዘለኻ ዘረባ? ደሓር ትሕይለኒ ኣለኻ ዶ ሓቀይ? ዋ። በሎ ወዲ ረዛን እናሰሓቐ። ህዋእ፣ ባዕልኻ እንዲኻ መጽሓፍ ቅዱስ ዘልዓልካ። ኣነ ዶ መጽሓፍ ቅዱስ ከምዚ ኢሉ ኢለ ተዛሪበ? በቃ በለ እኸለና ሕጂስ ኩራራ ዓርከይ። ንኺድ ኣብ ገለ ሻሂ ንስተ። በሎ ወዲ ረዛን ደጊሙ እናሰሓቐ። ንዓባ እሞ ንቕድም ናብ ሳሮን ደዊልካ ካብ ሳዋ ከም ዝተመለስካ ንገራ። ንሳ እውን ከም በዓል ረዘነት ናብ ሱዳን መስገሪ ገንዘብ ልኢኻትልካ ከይትኸውን እሞ ኣይምለስን ኢላ ቀቢጻ ከይትህሉ። ወይ እውን ኣብኡ ክረኽቦ ኢላ ናብ ሱዳን ከይትኸይድካ። እዋይ ሞሲባ፣ ነዚ ኸዛብ ኣባል ግን ኣብ ፖሊስ ክንከሶ ኣለና ወዲ ረዛን ዓርከይ። በሎ ኩራራ ገጹ ጸዊጉ። ሕራይ ጽቡቕ። ንዓ በል ኣብዛ በዛ ኣንጎሎ ዘላ ቴሌፎን ኮይነ ክድውለላ ኣብዚ ተጸበየኒ። ኢልዎ ኣንጎሎ ተጠውየ ወዲ ረዛን። ሄሎ፣ መን ክብል? በለቶ ብመስመር ቴሌፎን ነቲ ንሳሮን ወይ ንኣዲኣ እንታይ ከም ዝብለን ዝሓስብ ዝነበረ ወዲ ረዛን ሓንቲ ብድምጻ ከለልያ ዘይከኣለ ጓል ኣንስተይቲ። ሰላም ዝሓፍተይ፣ ሳሮን ተላ እባ ኣቕርብለይ። ሕራይ ጽናሕ ክጽውዓልካ እየ። ኢላቶ መልሱ ከይተጸበየት ምስ ከደት ከኣ ልቢ ወዲ ረዛን ፍጥነት ህርመታ ወሰኸት። ሳሮን ከም በዓል ዮርካቤልን ሮዳስን ሓድሽ ነገር ከይተጽንሓሉ ፈርሀ። እምባእ፣ ኣታ ኩራራ ዓርከይ፣ ኣታ እንታይ ኮይኑ ደኣሉ እዚ ከብደይ ሕብጭብጭ ዝብለኒ ዘሎ? ሳሮን እውን ገለ ኮይና ኣላ ማለት እዩ። በሎ ወዲ ረዛን ነቲ ኣብ ጎኑ ደው ኢሉ ዝጥምቶ ዝነበረ ኩራራ ዓርኩ። ኩራራ መልሲ ቅድሚ ምሃቡ ግን ሳሮን መጽያ። ሄሎ፣ መን ክብል? በለቶ ብትሑት ድምጺ። ሳሮን ዲኺ? ሓተተ ወዲ ረዛን ንሳ ምዃና እናፈለጠ። እወ ኣነ እየ። መን ክብል? ደገመት ሳሮን ዝሰማዓቶ ድምጺ ንምርግጋጽ። ኬፍ ሳሮና፣ ከመይ? ምስ በላ ኸኣ፣ እውይ ማቲየ መጺኡ። ማማ፣ ማሚ፣ ማቲየ ደዊሉ። ማሚ! እናበለት ወጨጨት ሳሮን። ኣቤት ሳሮነይ፣ ደሓን ዲኺ ኣቲ ቆልዓ? ዋ፣ ኣቲ ቆልዓ እንታይ ኾንኪ? ክትብላ ኣዲኣ ወዲ ረዛን ሰሚዑ ናብቲ ኣፉ ከፊቱ ዝጥምቶ ዝነበረ ኩራራ እናጠመተ ፍሽኽ በለ። ኢሂታ ወዲ ረዛን ዓርከይ፣ ደሓን ድያ? ሓተተ ኩራራ ኩነታት ሳሮን ንምፍላጥ ተሃንጥዩ። ማቲየ እንዲ ደዊሉ ማሚ። ውይ፣ ኦ ማይ ጋድ። ሄሎ ማቲየ። በለት ሳሮን ሽዑ ህውኽ ኢላ። ከመይ ኣለኺ ሳሮነይ? ኣምላኽ ይመስገን ማቲየ። ማራ እንድየ፣ ማራ ናፊቐካ እታ ማቲየ። ደሓን ሕጂ ደኣ ካብ ሳዋ ተመሊሰ ስለ ዘለኹስ ክንራኸብ ኢና። እውይ፣ ናብ ኣስመራ መጺኻ? ኣብ ኣስመራ ኮንካ ዲኻ ትድውለለይ ዘለኻ ማቲየ? እወ፣ ኣብ ኣስመራ ኣለኹ። ኣበይ ደኣ እሞ ክህሉ? እንድዒ፣ ከምቲ ዝበልካኒ ናብ ሱዳን ዝኸድካ መሲሉኒ። ምስ በለቶ ንሳ እውን ከምቲ ናይ በዓል ረዘነት ደብዳበ ከም ዝበጽሓ ፈለጠ ወዲ ረዛን። መዓስ ኢና እሞ ክንራኸብ ማቲየ? ሓንሳእ እሞ ማቲየ? እንታይ ኢልኪ ማማ? በለታ ሳሮን ንወላዲታ ኣብ መንጎ። ሕራይ ማሚየ፣ ማቲየ ኣበይ ኣለኻ? ሕጂ ንሓንዘር ደዊልና ብታክሲ ጌርካ ንገዛና ምጻኢ ክንብላ ኢና። ዘለኻዮ ቦታ ጥራይ ንገረኒ ማቲየ። እውይ ማቲ መዓረይ፣ ማራ እንድየ ናፊቐካ ዘለኹ። ንኽረኽበካ ካብ ሕጂ ወላ ሓንቲ ደቂቕ ከሕልፍ ኣይደልን እየ። በለቶ። ኖ፣ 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 ኖ። ሳሮን ሓብተይ ሕጂስ ኣይጥዕመንን እዩ። ትማሊ ምሸት እኮ እየ ካብ ሳዋ መጽየ። እውይ ኣታ ማተይ፣ 2 ዓመት ዝተጸበኽዎ ከይኣክልስ ሕጂ ኸኣ መሊሰ ክጽበ? እውይ ኖ፣ ኖ። ብወላዲትካ ክልምነካ ማተይ፣ ንዓ በጃኻ ኣይትጨክነለይ። ምስ በለቶ ሳሮን፣ ባእ፣ ኣታ ወላዲት የብለይን ያኣኸ? በለ ወዲ ረዛን ብልቡ። ሳሮን ሕንቕንቕ ስለ ዝበለት ግን ገለ ነገር ልቡ ክወግኦ ተፈለጦ ንወዲ ረዛን። ደሓን፣ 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 ኣብ ዝሓጸረ ግዜ ክመጽእ እየ ሳሮን ሓብተይ፣ ኣጆኺ ጥራይ ስኺ። ብምባል ገጹ ክቀየር ዘስተውዓለ ኩራራ ተሻቒሉ ብኢዱ ምልክት ብምግባር እንታይ ኮንካ በሎ። በቃ ደሓን ቻው ሳሮነይ፣ ቀልጢፈ ክመጽእ እየ። ንማማ ኣድያም ከኣ ሰላም በልለይ። ቻው ቻው። ኢሉ ለዓት ቴሌፎን ናብ ቦታኣ ምስ መለሳ ኣፉ ከፊቱ ቀባሕባሕ ጥራይ በለ ወዲ ረዛን። ኢሂታ ወዲ ረዛን ዓርከይ፣ ሳሮን ደሓን ድያ? ዕድለኛታት ወሲዶማ ድዮም? ሓተተ ኩራራ ተረቢጹ። ደሓን እያ ይኣኸ? 2 ዓመት ሙሉእ ተጸብየካስ ሕጂ ኸኣ ክትጽበ? ግድን ሎሚ ክንራኸብ ኣለና ኢላትኒ ኩራራ ዓርከይ። በዚ ዝርእዮ ዘለኹ ምስዛ ጓል ዓቢ ሽግር ከየጋጥመኒ ከሎ ቀልጢፈ ክፈትሖ ሓግዘኒ ኩራራ ዓርከይ። በሎ ወዲ ረዛን ዕትብ ኢሉ። ባእ፣ ያታ ወዲ ረዛን ዓርከይ፣ ሽግር ዘየለ እሞ ከመይ ገይረ እየ ሽግር ኣብ ምፍታሕ ክሕግዘካ ያኸ? በሎ ኩራራ የማናይ ኢዱ ንላዕሊ ጸጋ ኣቢሉ። ዋእ፣ እንታይ ኮይኑ ሽግር ዘይህሉ እታ ኩራራ? ሕጂ ምስ ረኸበትኒ ብቐጥታ ንመርዓ እኮ ክትብለኒ። ሓሪፍ እሞ ጋማኻ ተኣስር፣ ብኣነ ኸኣ ዓርኽ። በሎ ኩራራ ቅልጥፍ ኢሉ። ባእ፣ ኣታ ታይ መዓት እዩ ወደይ? ዋታ ኩራራ፣ ዋታ በጃኻ እባ ንገረኒ ብምንታይ ቋንቋ ከም ዝርዳእካ? ዋ፣ ዋላ ስዋሂሊ ዶ ክመሃር ብኡ ክፍትነካ ያኸ? ዋ፣ ከመይ ድዩ ዝሓስብ ዝሓንጎልካ? እውይ! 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 በለ ወዲ ረዛን ርእሱ ሒዙ። ስምዓኒ እሞ ወዲ ረዛን ዓርከይ ክነግረካ። እንታይ ትብለኒ ከም ዘለኻ እኮ ኩሉ ይርድኣኒ ኣሎ። ንኣይ ንምርዳእ ናብ ዛንዚባር ከይድካ ቋንቋ ስዋሂሊ ምምሃር ኣየድልየካን እዩ። ኩሉ ትብሎ ዘለኻ ርድኣኒ እዩ። ኣነ ነዛ ሳሮን ትበሃል ማርያም ክትገድፋ ብፍጹም ኣይደልን እየ። ሓቂ ዘረባ ረዘነት ደኣ ከይትቕየመለይ እምበር፣ ካብ ምስ ረዘነት ምስ ሳሮን ክትምርዖ እየ ዝመርጽ።" በሎ ኩራራ ዕትብ ኢሉ። "ዋ፣ እውይ! ዋ፣ ኣታ ታይ መዓት እዩ እታ? ዋ፣ እታ ኩራራ ንዓባ ከም ሰብ ሕሰብ ይኣኸ? ዋ፣ ሳሮን ካብ ረዘነት ስለ ትጽብቕሲ፣ ንረዘነት ገዲፈ ምስኣ ክምርዖ ትመኽረኒ ኣለኻ? ዋ፣ ጽባሕ ንግሆ ካብ ሳሮን ትጽብቕ ጓል እንተ ደኣ ኣፍቂራትኒ ኸኣ፣ ንሳሮን ገዲፍካ ምስታ ሓዳስ ጓል ተመርዖ ክትብለኒ ኢኻ ማለት እኮ እዩ። እውይ ሽግር! ዋ፣ እታ ከመይ ኢኻ እታ ስኻ?" "ቅሰን፣ ጥራይ ሕጂ ስቕ ኢልካ ምስ ሳሮን ተመርዖ እምበር፣ ደሓር ከምኡ ይብለካን እየ ወዲ ረዛን ዓርከይ። ምኽንያቱ ካብ ሳሮን ትጽብቕ ጓል ክትመጽእ ስለ ዘይትኽእል። ኣነ ንሳሮን ምሳኻ እምበር ምስ ካልእ ወዲ ክሪኣ ብፍጹም ኣይደልን እየ ወዲ ረዛን ዓርከይ።" በሎ ኩራራ ድምጹ ክብ ኣቢሉ። "ዋታ በል ግደፈኒ ሕጂ ይኣኽለካ። እንተ ደሊኻ ባዕልኻ ተመርዓዋ ኢኻ።" በሎ ወዲ ረዛን ተገንጭሩ። "ግደፍ ወዲ ረዛን ዓርከይ ኣይትጻረፍ። ኣነ ክምርዓዋ እንተ ዝኽእል ነይረ እሞ ንዓኻ ተመርዓዋ ኣይምበልኩኻን።" ብምባል ዓውዓው እናበሉ ክኸዱ ከለዉ ኣጋጣሚ ምስ ሃለቃ ጎፍ ንጎፍ ተራኸቡ። ኬፍ ይኣኸ ደቂ ኣስመራ ጻዕዳ፣ ኣታ ኣለኹም ዲኹም ይኣኸ? ኣነ ደኣ ምስ ሰኣንኩኹም በቃ እሞ ናብ ዱበይን ስዑዲ ዓረብን እናገሹ ንግዲ ጀሚሮም ኣለዉ ማለት እዩ ኢለ ንዘዝሓለፋ በጣሓት ክጥምት ካብ ዝጅምር ነዊሕ እንድየ ገይረ። እንታይ ደኣ እዛ ኩላ መንእሰይ ኣስመራ ብቢዝነስ እናተወናጨፈት ከላ ንስኻትኩም ከም ቀደምኩም ስቕ ኢልኩም ዲኹም ዘለኹም? ፋሕተርተር ኣይጀመርኩምን ዲኹም? ከመይ ኣለኹም ከ? በሎም ሃለቃ እናሰሓቐ። ኣየ ሃለቃ ዓርከይ፣ ትላገጽ ኣለኻ ምሽ? ጽናሕ በል፣ እዚ ትብሎ ዘለኻ ኣብ ዝሓጸረ ግዜ ፈጺምና ብግብሪ ከነርእየካ ኢና። በሎ ኩራራ ሓቒፉ እናሰዓመ። ኖርማል ኩራራ ዓርከይ፣ ሕጂ እንታይ ጸገም ኣሎ ድዩ? ግቡእኻ ስለ ዝፈጸምካ ከም ማንፈዓትካ ሰሪሕኻ በጣሕ ክትውንን ትኽእል እኮ ኢኻ። ኬፍ ወዲ ረዛን ዓርከይ፣ ናይ ደሓን ደኣ ምስ ኩራራ ዓርከይ ዓውዓው ክትብሉ ጸኒሕኩም? ሓተተ ሃለቃ ናብቲ ተጸዊጉ ዝነበረ ገጽ ወዲ ረዛን እናጠመተ። ደሓን ኢና ሃለቃ ዓርከይ፣ ከመይከ? ኩሉ ኣብ ቦስቶ ድዩ? በሎ ወዲ ረዛን እውን ፍሽኽ ኢሉ። ቤላ ኣለና ወዲ ረዛን ዓርከይ፣ ከመይ ብኣኻ ኩሉ ሰላም ድዩ? ኣታ እንድያ እሞ በሉ፣ ኣብዛ ቤት ሻሂ ህይወት ሻሂ ንስተ ይኣኸ? በለ ኩራራ ሽዑ ናብ ማይ ኣባሻውል ገጹ እናተጓዕዘ። ንኺድ ሕራይ፣ ጠዋሊ ንኺድ። ተበሃሂሎም ቁሩብ ምስ ተጓዕዙ ኸኣ የዕብዮ ተኽለን ተመስገን ሃይለን ዝበሃሉ ኣዕሩኽ ደቂ ኣባሻውል ንሓደ ጠላዕ ጎበዝ ኣብ ማይ ኣባሻውል ተቐባቢሎም ክሃርምዎ ኩራራ ብማዕዶ ስለ ዝረኣዮም ስባር ማቶኔላ ሒዙ ንበዓል ወዲ ረዛን ገዲፍዎም ጎየየ። ነቶም ባእሲ ዝርእዩ ዝነበሩ ሰባት ደፋፊኡ ብምእታው ከኣ በቲ ሒዝዎ ዝነበረ ማቶኔላ ነቲ ወዲ ኣብ ርእሱ ምስ ሃረሞ እቲ ወዲ ጥብ ኢሉ ወደቐ። ንሱ ወዲቑ እናኣውየ ከሎ ኸኣ ሰለስቲኦም ገዲፎሞ ብቕጽበት ካብቲ ቦታ ተሰወሩ። ዋ፣ ኢታ ኩራራ፣ ዋ፣ ኣታ እንታይ ደኣ ኾንካ ከምኡ ትገብር ደኣ? በሎ እቲ ብስጉምቲ ኩራራ ዝሰንበደ ሃለቃ። ህዋ፣ እንታይ ደኣ ክገብር ደሊኻ ሃለቃ ዓርከይ? ደቂ ገዛውተይ እናተባእሱ ደኣ ስቕ ኢለ ክሪኦም? ወዲ ኣባሻውል እኮ እየ። ወዲ ኣባሻውል ወዲ ገዛውቱ እናተባእሰ ስቕ ኢሉ ይርኢና ሃለቃ ዓርከይ። ህዋ፣ ትሪኦም እምበር ከመይ ዘይትሪኦም? ንሳቶም እንተኾኑ በደለኛታትከ? ንሳቶም ደቂ ኣባሻውል ስለ ዝኾኑ በደለኛታት ክኾኑ ይክእሉን እዮም። ህዋ፣ እንታይ ትብል ኣለኻ እታ ኩራራ ዓርከይ? ደቂ ኣባሻውል ደኣ እንታይ ስለ ዝኾኑ እዮም ዘይብድሉ? ኣዝማሪኖታት ስለ ዝኾኑ። ኣዝማሪኖ ኸኣ ይብድልኒ ሃለቃ ዓርከይ። ንዝበደለ እዩ ዝቐጽዕ። ኣታ ኩራራ ዓርከይ፣ ኣታ ተኾንካ ዘይከውን ትዛረብ ኣለኻ ያኽ። ኩላትና ደቂ ኣስመራ ኢና እኮ። ኩሉ ወዲ ኣስመራ እኮ እሞ ኣዝማሪኖ ኣይኮነን ሃለቃ ዓርከይ። ትርጉም ኣዝማሪኖ እባ ፍለጦ። ኢሎም ኩራራን ሃለቃን እናተኻትዑ ከለዉ፣ እቲ ትም ኢሉ ብዛዕባ ሳሮን ክሓስብ ዝጸንሐ ወዲ ረዛን፣ "ኣታ ኣነስ ክገድፈኩም በሉ፣ ንገዛይ ከይደ ከዕርፍ እየ ሽውያ ደውየ ከለኹ። ንስኻትኩም ሻሂ ስተዩ። ኩራራ ዓርከይ፣ ጽባሕ ናይ ንግሆ ኣብ ቤት ሻሂ ፍቕሪ ሃገር ንራኸብ። ኣብኡ ቆሪስና ብድሕሪኡ ናብ ኣብዛ ደቂቕ እዚኣ ክንከይድ ኢና። ቻው ዳሕና ኣምስዩ" ኢልዎም ከደ ወዲ ረዛን። "ኣታ ኩራራ ዓርከይ፣ ኣነ እውን እዛ ሻሂ ትትረፈኒ ክኸይድ እየ ኣኸ። ቻው ከይደ ሰናይ ምሸት" ኢልዎ ሃለቃ እውን ብድሕሪ ወዲ ረዛን ከደ። ኩራራ ንበይኑ ምስ ተረፈ ሽዑ ናብ ገዛ ብርሃኑ ገጹ መረሸ። ዘምዘም ንእሽቶይ ጻሕሊ ኣብ ፈርኔሎ ሰኽቲታ ጸብሒ ሽሮ ክትሰርሕ ምስ ጸንሓቶ ኸኣ፣ "ኬፍ ዘምዘሚኖ፣ ከመይ ኣምሲኺ?" ኢሉ እቶ ከይተባህለ ንውሽጢ ገዛ ኣተወ ኩራራ። ሰላም ዝሓወይ፣ ስራሕ ገዲፈዮ እየ፣ ናበይ ኢኻ? ብምባል ትኩር ኢላ ጠመተቶ እሞ ኩራራ ምዃኑ ምስ ኣለለየቶ፣ እውይ፣ ኣታ ንስኻ ዲኻ? እዋ፣ ከመይ ኣለኻ? እንታይ ኮይንካ ደኣ ህልም ኢልካ ጠፊእካ? ዋ፣ ኣለኻ ዲኻ? በዚ ኮፍ በል ንዓ በል ዝሓወይ። በለቶ ናብታ ኣብ ቅድሚኣ ዝነበረት ኣረጊት ኩርሲ እናመልከተት። ባእ፣ ናብ ሳዋ እንድየ ከይደ ነይረ ዘምዘም ነብሲ። በላ ኩራራ ሽዑ ኣብታ ዝሓበረቶ ኩርሲ ኮፍ እናበለ። እንታይ ትብል ኣታ? ኣብ ሳዋ በጺሕካ መጺኻ? ኦ፣ እንታይ ደኣ? ሃገራዊ ግቡእና ፈጺምና መጺና። ዋ፣ ጽቡቕ ጌርካ። ኢላ ጸብሓ ከተኽውስ ምስ ጀመረት ከኣ፣ እሞ እንታይ ደኣ? በላ ኩራራ ብርእሱ ናብ ዓራት እናመልከተ። እዋእ፣ ስራሕ ደኣ ገዲፈዮ እንድየ መሽምካ ሓወይ። በለቶ ፍሽኽ ኢላ እሞ፣ ዘምዘም ክትስሕቕ ከላ ምስ ጸባ ዝመስላ ኣስናና ፍሉይ ነገር ስለ ተንጸባርቕ፣ ልቡ ብፍትወት ተንከፈቶ። እንታይ ማለት እዩ ገዲፈዮኸ? ድማ በላ ትኩር ኢሉ ዓይኒ ዓይና እናጠመተ። እዋእ፣ ገዲፈዮ ደኣ፣ በቃ ገዲፈዮ። መዋእልና ብእልፊ ገለመለ ረስሓትን ዝተረገጽናዮ ኣኺሉ ተሪፉና ወደይ። ሕጂስ እባ ናጽነት ካብ ረኸብና፣ ካብዚ ረሳሕ ገለምታ፣ ማለት ስራሕ ኣመንዝርና ናጻ ክንወጽእ። ገለምታ ኣመንዝራ ማለት እዩ። ህዋእ፣ እንታይ ማለትኪ እዩ ናጽነት? ናጽነት ምስ ስራሕኺ እንታይ ዘራኽብ ኣለዎ? ብመግዛእቲ ተገዲድኪ ዲኺ ትሰርሒ ኔርኪ? በላ ኩራራ ብኣቃጫጭ እናሰሓቐ። እንታይ ደኣ ፈትየዮ? ህዋእ፣ እንድዒ ማለትሲ ድሕሪ ናጽነትሲ ትሰርሒ ኔርኪ ምሽ? ብመግዛእቲ ተገዲድኪ እንተኾንክስ ድሕሪ ናጽነት ጠዋሊ ምገደፍክዮ ኢለ እየ። በላ። ጽቡቕ ኣለኻ። ብቐጥታ ክገድፎ ይግበኣኒ ነይሩ እዩ። ግን ቀዳማይ ካልእ ስራሕ ክሳዕ ዝረክብ መጻንሒ ክኾነኒ ኢለ። ካልኣይ ድማ ድሕሪ ናጽነት ስራሕ ስለ ዝጸዓቐ ገንዘብ ሰሲዐ ወደይ። ሕጂ ግን ነዊሕ ገይረ እየ ካብ ዝገድፎ። በለቶ። እዚ መግዛእቲ ገዲድኒ ዝበልክዮ ግን ከመይ እዩ? ኣምሓሩ ንደቂ ኣንስትዮ ኣገዲዶም ኣብዚ የስርሕወን ነይሮም ማለት ድዩ? ከምኡ ኣይኮነን፣ ናተይስ ፍሉይ እዩ። ህዋእ፣ ናትኪ ደኣ ብኸመይ ፍሉይ? ነዊሕ እዩ ታሪኹ፣ ደሓን ንግደፎ። ቤላ እሞ፣ እንቋዕ ገደፍክዮ። ሕጂ ኣነ ንስኽን ሓዳር ንግበር። በላ ኩራራ ፍሽኽ ኢሉ። እዋእ፣ እንታይ ሓዳሩታ? ግደፈኒ ደኣ፣ ሰብኣይ ዝበሃል ብዕራይ ጸሊኤ ኣለኹታ። ኣታ ሓወይ፣ ንስኻትኩም እኮ ሰባት ኣይኮንኩምን። ልብኹም እኮ ኣብዛ መሸኒኹም እያ። እውይ፣ ኣብዑር። በለቶ ዘምዘም ከናፍራ እናጀላልዐት። ህዋእ፣ ኣቲ እታ ኾንኪ እቲ ዘምዘም፣ ከምኡ ጌርኪ እባ ኣይተዋርድና ያኽ። እዋ፣ ምውራድ ዘይኮነ እዚ ሓቂ እንድዩ። ኣብዚ ዝሓለፍክዎ ናይ 15 ዓመት ስራሕ ምንዝርና፣ ክገርመካ፣ ኩሉ ዓይነት ሰብኣይ ርእየን መዚነን እየ። ናይ ብሓቂ እየ ዝብለካ ዘለኹ፣ ዝኾነ ሰበይቲ ንዝኾነ ሰብኣይ ኣጥባታን ሰለፋን እናረኣየት ናብ ማቻላይ ወሲዳ ኣሕሪዳን መታቲራን ስጋ ጉዚ ከተውድቖ ትኽእል እያ ዝሓወይ። ትኩር ኢላ ዓይኒ ዓይኑ እናጠመተት። እውይ! በኣቲ ዘምዘም ኣብዚሕክዮ እምበር፣ ክሳዕ ክንድኡ ዲና ጥፉኣት ልቢ? በሊ ወዲ ረዛን ዓርከይ ከይሰምዓኪ። መን እዩ ወዲ ረዛንከ? እቲ ሓደ መዓልቲ ኣብ እንዳ ጓል ባጽዕ ዝረኣኽዮ ዓርከይ። ኣሃ፣ እቲ ጽቡቕ ወዲ? ንሱስ ምናልባት ኣይጋገን ይኸውን። ቁሩዕ እዩ ዝመስል። መብዛሕትኹም ግን ካብ ብዕራይ ንላዕሊ ኢኹም ዓያሹ። ክገርመካ፣ ኣነ ቅድሚ በዓል ጓል ባጽዕ መሓዛየ ናብዚ መጽየ። እብለካ ጓል 18 ዓመት ከለኹ እየ ነዚ ስራሕ ጀሚረዮ። ካብ ወዲ 12 ዓመት ቆልዓ ክሳብ ወዲ 60 ዓመት ሽማግለ ኸኣ እንጊደ እየ። እንካሞ ኢድካ ማይ ተሓጸብ ክንድረር መዓረይ። ትሪኣ ኣለኻ፣ እዛ ኣብዛ ጻሕሊ ቲዕቲዕ ትብል ዘላ ሽሮይ ኣዝያ ጥዕምቲ መዓረይ። ብምባል ኣብ መንጎ ዘረባኣ ታኒካ ማይ ኣቐበለቶ ዘምዘም። ኩራራ ሕራይ ኢሉ ኢዱ ተሓጺቡ ብዘምዘም እናተጸርፈ ምስ ተደረረ፣ ቤላ ተደሪርና ዘምዘሚኖ። እሞ ንዕበሊ መዛዘሚ ምቁር መግቢ ንግበረላ እምበር። ብምባል ካብ ኩርሲ ተንሲኡ ኣብ ዓራታ ኮፍ በለ ኩራራ። እውይ፣ ኣታ መሽምካ ሓወይ፣ ዝብለካ ዘለኹ ይርዳእካ እንድዩ። እዋይ፣ ኣታ መን እሞ ሽምካ? እቲ ሽምካ ኸኣ ረሲዐዮ። ነዊሕ እንዲኻ ጠፊእካ። በለቶ ዘምዘም ከም ሕፍር ኢላ።